ሰላም፣ ከመይ ኣምሲኹም ተኸታተልቲ ፈነወ ሬድዮ ቢቢሲ? ኣብዚ ምሸት፣ ፖለቲካዊ ውድብ ሳልሳይ ወያነ ትግራይ፣ ሳወት፣ ረብሓታት ትግራይ ኣብ ኢትዮጵያ ይኽበሩ የለውን ኢሉ። ኣብ ኢትዮጵያ ብዝኾነ ይኹን መዋቕር ዘይረጋገፅ እንተኾይኑ፣ ቀፂሉ ዝህሉ ናይ ባዕልኻ ሃገር ምዃን እዩ። ኣብ ሱዳን መዓስከር ስደተኛታት ተነድባ፣ መጽለሊኦም ብዝናብን ንፋስን ዝዓነዎም ስደተኛታት ኣብ ከመይ ኩነታት ይህልዉ? UNHCR and partners. ዩኤንኤችሲኣር ምስ ካልኦት መሻርኽቲ ብምዃን ነቲ ዝበጽሐ መጠን ጉድኣት ኣጽኒዖሞ እዮም። መንግስቲ ክልል ቤንሻንጉል ጉሙዝን ሓደ ዕጡቕ ጉጅለን ሰነድ ስምምዕ ተፈራሪሞም። እቲ ዕጡቕ ጉጅለ ቅድሚ ሕጂ ኣብዚ ከባቢ ኣብ ልዕሊ ንጹሃት ቅትለት እናፈጸመ ዝጸንሐ እዩ። ሓጸርቲ ዜናታት እውን ኣብ ሰዓቶም ክቐርቡ እዮም። ክትከታተሉና ዝዕድመኩም ኣክሊሉ ጸጋይ። ፖለቲካዊ ውድብ ሳልሳይ ወያነ ትግራይ፣ ሳወት፣ ረብሓታት ትግራይ ኣብ ኢትዮጵያ ይኽበሩ የለውን ኢሉ። እቲ ውድብ ኣብ ዘውፅኦ መግለፂ፣ ንዝሓለፉ ሸውዓተ ኣዋርሕ ኣብ ትግራይ ዝተፈፀሙ ግፍዕታት ምስ ኢትዮጵያ ንዘሎ ምትእምማን ዘጉደለ ምዃኑ ሓቢሩ። ምስ ኣቦ መንበር ውድብ ሳወት ሃያሉ ጎደፋይ ፃንሒት ጌርና ኣለና። ንሕና ኣብ ፌደሬሽን ንቃለሰሎም ናብ ሸውዓተ ዓንድታት ነይሮምና፣ ብዋናነት ረብሓ ትግራይ ይጠምሩ እዮም ኢልና ንሓስቦ። እቲ ናይ መጀመርያ መሰል ዓርሰ ውሳነ ክሳብ ምስረታ ሃገረ ትግራይ ዝብል ረብሓ እዩ። ብመዳይ እዚ ኣብ ዝሓለፉ ሸውዓተ ሸሞንተ ወርሒ ኢትዮጵያ ካብ እቲ ትግራይ ዝኣሰረቶ ቃል ኪዳን ወፃኢ ጥራሕ ኣይኮነትን ከይዳ፣ ተወሰኽቲ ጉዳያት እውን ሒዛ እያ መፅያ። ካብ ደገ ወራር ሒዛትልና መፅያ። ሙሉእ ኢትዮጵያ ክልላት ዝተሳተፋሉ ወራር ተኻይዱ። ኢሉ እውን ዳርጋ ኩሎም ናይ ኹናት ወንጀላት ኣብ ልዕለና ተፈፂሞም እዮም። ስለዚ ኣብ ኢትዮጵያ መሰል ዓርሰ ውሳነና ተጣሒሱ እዩ። ተጣሒሱ ጥራሕ ኣይኮነን፣ ተስፋ ከም ዘይብሉ ንመፃኢ እውን ዝረኣናሉ ኣዋርሒ ነይሩ። ተመሳሳሊ መንግስታዊ ዘላቕነት፣ ናይ ትግራይ ዝበሃል መንግስቲ ክህሉ ኣለዎ ዝብል ቅዋም ኣለና ከም ውድብ። ከም ዝፈልጦ ግን ናይ ትግራይ መንግስቲ ብሓይሊ እዩ ፈሪሱ። ግዝኣታዊ ሓድነት እውን ብተመሳሳሊ ከም ትሪኦ ዘለኻ፣ እዚ ናተይ እዩ፣ እዚ ናተይ እዩ ዝብሉ ሃገራትን ክልላትን መፂኦም ኣለዉ ናይ ትግራይ መሬት። ስለዚ ኣካል ፌደሬሽን እንዲና፣ ዋላ ሓንቲ ክልል ነዚ ክትኩንኖ ይረኣየና። ካብኡ ቀፂሉ ዘሎ ዴሞክራሲ እዩ። ዴሞክራሲ ማለት እቶም ልዕልና ንሓስቦም ዘለና ረብሓታት ዝረጋገፀሉ መስርሕ እዩ። ሕዚ ግን ዴሞክራሲ ቶታሊ እቲ ጠረጴዛ ወፂኡ ሓይሊ እዩ እቲ ዋና መፃወቲ ሜዳ ክኸውን ዘለዎ። ስለዚ ፈፂሙ ኢትዮጵያ ተስፋ ከም ዘይብሉ ኣብ ናይ ዴሞክራሲ እውን ዘርእየካ እዩ። ጥቕልል ኣቢልካ ክረአ እንተሎ፣ እዞም ዝሓለፈ ኣዋርሕ ዝተፈፀሙ ኩነታት ረብሓ ትግራይ ኣብ ኢትዮጵያ ፈፂሙ ክረጋገፅ ኣይኽእልን ዝብል መደምደምታ እዩ ዘለና። እዚ መደምደምታ እዚ ወይ ድማ በዚ ውሳነ ግን ካብ ኢትዮጵያ ናይ ምውፃእ ወይ ናይ ምግንፃል ሓሳብ ከም ኣማራፂ ትወስዱ ምህላውኩም ከመልክት ዶ ይኽእል? ንሕና እኳ ምግንፃል ኣይንብሎን፣ ምስረታ ሃገረ ትግራይ ኢና ንብሎ። ስለዚ ኣብ ኢትዮጵያ ብዝኾነ ይኹን መዋቕር ዘይረጋገፅ እንተኾይኑ፣ ቀፂሉ ዝህሉ ናይ ባዕልኻ ሃገር ምዃን እዩ። እቲ ውሳነ ግን ናብ ምስረታ ሃገረ ትግራይ ኢና ንኸይድ ዘለና፣ ናብዛ ዓዲ ፈፂምና ኣይንምለስን ዝብል መርገፂ እዩ ዘለና። ኣብቲ መግለፂ ቃልሲ ኣሐይልና ክንቕፅል ዝብል ሓሳብ ኣቐሚጥኩም ኣለኹም እሞ፣ እንታይ ዓይነት ቃልሲ ክኸውን ዝኽእል? ዕጥቃዊ ቃልሲ ከም ኣማራፂ ተቐምጥዎ ነገር ዶ ክኸውን ይኽእል? ሰብ እዚ ዓይነት ቃልሲ እቲ ዋና መፍትሒ ዘምፅእ ዝብል ናይ ባዕሉ ርእይቶ ክህልዎ ይኽእል እዩ። ንኣብነት ሰላማዊ ቃልሲ ረብሓ ትግራይ ክረጋግፅ ይኽእል እዩ ዝብል ርእይቶ ክመፅእ ይኽእል እዩ። ኣነ ከም ኣውንታ እየ ዝወስዶ። ማለት ንሕና ኣብ ዕጥቃዊ ቃልሲ የለናን፣ ኣብ ሰላማዊ ቃልሲ ኢና ዘለና። ግን ኣብ ሰላማዊ ቃልሲ ዝስራሕ ነገር እውን ከም ዘሎ ምርዳእ ብጣዕሚ ጠቓሚ እዩ ዝመስለኒ። ኩሉ ሰብ ጠበንጃ ሒዙ ናብ በረኻ ክወፅእ የብሉን። ብዝተናበበ መልክዑ ኣብ ዝኽእሎ እዩ ክሰርሕ ዘለዎ ዝብል እምነት እዩ ዘለና። ከምቲ ዕጥቃዊ ቃልሲ ዘድሊ፣ ኣብ ሰላማዊ ቃልሲ ዘድሊ ስራሕቲ እውን ኣለዉ። ኩሉ በብዝመስሎ ክቃለስ ኣለዎ ዝብል እምነት እዩ ዘለና። ምቅላስ ጥራሕ ከዕውተና እዩ ዝብል እምነት የብልናን። ስለዚ ኩሉ ትግራዋይ በብዝመስሎ ክቃለስ ኣለዎ ዝብል እምነት ኣለና። እቲ ከም ኣማራፂ ነፂርኩሞ ዘለኹም ሃገር ምምስራት ወይ ትግራይ ሃገር ናይ ምግባር ሓሳብ ካብ ኮነ ብቐሊሉ ክርከብ ዝኽእል ነገር እዩ ምባል ይከኣል ዶ? ቀሊል እዩ ይበሃል። ዓለም ሓደሽቲ ሃገራት ክተተኣናግድ ድልውቲ ኣይኮነትን። ዝተፈላለዩ ሕግታት እውን ሃገር ንምዃን ብጣዕሚ ዝኸብደሉ ኩነታት እዩ ዘሎ። ንልዕሊ 40 50 ዓመታት ሃገር ክኾኑ ዝተቓለሱ ህዝብታት ኣለዉ። ዘይተሳኽዐሎም፣ ብቐሊሉ ከዓ ዝተሳኽዐሎም ዓድታት ኣለዉ። ስለዚ ካብቶም ዘይተሳኽዐሎም ልምዲ ንወስድ፣ ካብቶም ዝተሳኽዐሎም እውን ልምዲ ንወስድ ማለት እዩ። ኣጠቓላሊ ግን ሃገር ናይ ምዃን ቃልሲ ኣዝዩ ከቢድ እዩ። ከቢድ እዩ ማለት ግን ኣይሳኻዕን ማለት ኣይኮነን። እቲ ትሑዝ ኣካውዝ፣ ትሰርሖ ዲፕሎማሲ፣ ዝተመሰረ ፖለቲካዊ ስትራቴጂ እዩ ከዕውተካ ዝኽእል። ካብዚ ዘለናዮ ፀገም ብዋናነት ተላቒቕና በይናዊ ሃገራዊ ፖሊሲታት፣ በይናዊ ሃገራዊ ስትራቴጂታት፣ በይናዊ ዲፕሎማሲያዊ ርክባት ክህልዉና ዝኽእሉ እዚኦም እዮም ዘርብሑና እውን ኢልና ኢና ንኣምን። ስለዚ ናብዚ መንገዲ እዚ ከመይ ንኸይድ ዝብል ወሳኒ እዩ። ስለዚ ስትራቴጂ ኣውፂእና ኣብ ቀፃሊ ብዝርዝር ሒዝና ከም ንቐርብ ክገልፅ እፈቱ። ሃያሉ፣ ንዝሃብካና መብርሂ ብሽም ተኸታተልትና የመስግን። የቐንየለይ ኣክሊሉ። መንግስቲ ክልል ቤንሻንጉል ኣብቲ ክልል ምስ ዝንቀሳቐስ ሓደ ዕጡቕ ጉጅለ ሰነድ ስምምዕ ተፈራሪሙ። እቲ ስምምዕ ኣብቲ ብተደጋጋሚ ጥቕዓት ዝፍጸመሉ ዞባ መተከል ዘሎ ጸገም ጸጥታ ብዘላቕነት ንምፍታሕ ዝዓለመ ምዃኑ ተሓቢሩ ኣሎ። ሃይሉ ሳህለ ተወሳኺ ኣለዎ። እቲ ስምምዕ ትማሊ ኣብ ከተማ ግልገል በለስ ርእሰ ምምሕዳር ኣይተ ኣሻድሊ ሓሰን ነቲ ክልል ብምውካል፣ ኣይተ ጀግናማው ማንግዋ ድማ ነቲ ዕጡቕ ጉጅለ ብምውካል ከም ዝተፈራረሙ መምርሒ ኮሚኒኬሽን ዞባ መተከል ኣፍሊጡ። ጸገም እቲ ከባቢ ብዘላቕነት ንምፍታሕ ብወገን እቲ ዕጡቕ ጉጅለ ዝለዓሉን ሓበራዊ ኣብ ዝገብሩ ጉዳያትን ከም ዝተፈራረሙ እዩ ተገሊጹ ዘሎ። ሓላፊ ቤት ጽሕፈት ብልጽግና ክልል ቤንሻንጉል ኣቶ ይስሃቅ ዓብዱልቃድር ድማ፣ እቶም መናእሰይ ሕቶ ሰናይ ምምሕዳር ዘለዎምን ብዝተፈላለዩ ሓይልታት ዝድገፉን ተወለድቲ እቲ ክልል ከም ዝኾኑ ንቢቢሲ ተዛሪቡ። ታጣቂው ቡድን ያው እቲ ዕጡቕ ጉጅለ ቅድሚ ሕጂ ኣብዚ ከባቢ ኣብ ልዕሊ ንጹሃት ቅትለት እናፈጸመ ዝጸንሐ እዩ። ካብቲ ሕብረተሰብ ጠፊኦም ናብ ጫካ ኣትዮም ብዝተፈላለዩ ኣካላት ሓገዝ ዝግበረሎም ዝነበሩ እዮም። ዝበዝሑ ተወለድቲ ብሄረሰብ ጉሙዝ እዮም። እዞም መናእሰይ ብዝተፈላለየ ምኽንያታት ተታሊሎም እዮም ናብ ጫካ ኣትዮም ዝቃለሱ ነይሮም። ዘልዕልዎ ሕቶ ብዙሕ ዝተፈለየ ኣይነበረን። በቲ ክልል ክምለስ ዝኽእል እዩ። ኮይኑ ግና ንዕኡ ብዘይ ምርዳእ ናብ ጫካ ኣትዮም ኣብ ሕብረተሰብ ዝተፈላለየ መጥቃዕቲ ዝፍጽሙ ዝነበሩ እዮም። ብሰላማዊ መገዲ ኢዶም ክህቡ ጻውዒት ተመሓላሊፉ ስለ ዝነበረ በዚ መሰረት ኢዶም ዝሃቡ እዮም። ሕጂ ድማ ናይ ተሃድሶ ስልጠና ይወሃቦም ኣሎ። እቲ ስምምዕ ድማ ሓደ ሓደ ዘልዕልዎ ናይ ሰናይ ምምሕዳር ሕቶታት ክፍትሑ ዝብል እዩ። ትምህርቲ ወዲኦም ስራሕ ዘይተመደቡን ኣድልዎ በጺሑና ኢሎም ዘመልክቱን እዮም ኣብዚ ተጠቀምቲ ክኾኑ፣ ብኻልእ ገጽ ድማ ኣብ ኢኮኖሚያዊ፣ ማሕበራውን ፖለቲካውን ህይወት ክሳተፉ ናይ ምግባር ስራሕ እዩ። እንዲሳተፉ የማድረግ ስራ ነው። እዞም ሓይልታት ናይ ሓላፍነት ቦታ ንክረኽቡ ምግባር፣ ናይ ከተማ መስርሒ ቦታን ናይ ገጠር ናይ ሕርሻ መሬትን ንክህልዎም ምግባርን ዝብሉ ኣብዚ ሰነድ ካብ መንጎ ዝተኻተቱ ቀንዲ ጉዳያት እዮም። ዓቕምን ደረጃ ትምህርትን መሰረት ብምግባር ኣብ ናይ ሓላፍነት ቦታ ከም ዝምደቡ ዝሓበረ እቲ መግለጺ፣ ብብርኪ ክልል ክልተ፣ ብብርኪ ዞባ ሰለስተን ብብርኪ ወረዳ ከኣ ኣርባዕተ ሰባት ኣብ ሓላፍነት ቦታ ከም ዝቕመጡ ሓቢሩ ኣሎ። ንምዃኑ እዞም ዕጡቓት ናይ ኣየናይ ጉጅለ ኣባላት እዮም ክንብል ንኣቶ ይስሃቅ ሓቲትናዮ። የጉሙዝ ምንቅስቓስ ጉሙዝ ዝበሃል ንህዝቢ ጉሙዝ እየ ዝቃለስ ዝብል ኣብቲ ከባቢ ዝንቀሳቐስ ውድብ ኣሎ። እዞም ኢዶም ዝሃቡ መንእሰያት ኣባላት እቲ ውድብ ኢና፣ ነቲ ውድብ ወኪልና ኢና እንቃለስ ይብሉ እዮም። ሓሓሊፉ መለለይ መንነት እቲ ውድብ እውን ኣብ ገለ ዝተደምሰሱ ኣባላት ንረኽበሉ ኩነታት ኣሎ። ኮይኑ ግና እቲ ውድብ ብቦርድ መረጻ ኣፍልጥኡ ተሰሪዙ እዩ። ይኹን እምበር በቲ ስም እዩ ዝንቀሳቐስ። ክሳብ ሕጂ ካብ ካልእ ኣካል ዝረኸብናዮ ነገር የለን። ክሳብ ሕጂ ዝረኸብናዮ እቶም ተዓጢቖም ዝንቀሳቐሱ መንእሰያት ተወለድቲ ብሄር ጉሙዝ ምዃኖም እዩ። እቶም ኢዶም ሂቦም ስልጠና ዝረኽቡ ዘለዉ መናእሰይ 500 ከም ዝኾኑ ዝገለጸ እቲ ሓላፊ፣ ካልኦት ቁጽሮም ዘይተፈልጠ ዕጡቓት ግን ሕዚ እውን ኣብ ጫካ ከም ዘለዉ ተዛሪቡ። ኣብቲ ክልል ኣብ ዝርከቡ ዝተፈላለዩ ዞባታት ቅድሚ ሕዚ ብሰንኪ ብዕጡቓት ብተደጋጋሚ ዝፍጸሙ መጥቃዕትታት ንሞትን ምምዝባልን ከም ዝተሳጥሑ ይዝከር። ኣብ ዝሓለፈ ወርሒ ታሕሳስ ኣብ ዞባ መተከል ወረዳ ቡለን ቀበሌ ኩጂ ዕጡቓት ብዝፈጸሞ መጥቃዕቲ ልዕሊ 100 ሰባት ከም ዝተቐትሉ ኮሚሽን ሰብኣዊ መሰል እታ ሃገር ሓዊሱ ሰብ መዚ እቲ ክልል ገሊጾም ነይሮም። ሓፀርቲ ዜናታት ከቕርብ። እስራኤል ኣብ ልዕሊ ወሽመጥ ቃዛ ተካይዶ ዘላ መጥቃዕቲ ደው ክተብሎ ፕረዚደንት ኣሜሪካ ጆ ባይደን ጸዊዑ። ሎሚ ረቡዕ ሓይልታት እስራኤል ነቲ ካብ ሊባኖስ ናብ እስራኤል ዝተወንጨፈ ሮኬታት ግብረ መልሲ ብምሃብ ኣብታ ሃገር ሓያሎ ዒላማታት ከም ዝደብደቡ ተፈሊጡ። ዛጊት ብውሕድ 219 ፍልስጤማውያንን 12 እስራኤላውያንን በቲ ግጭት ተቐቲሎም ኣለዉ። ፈረንሳን ሩዋንዳን ዝጸንሐን ዲፕሎማስያዊ ዝምድና ከመሓይሻ ከም ዝወሰና ፕረዚደንት ፈረንሳ ገሊጹ። መርኣያ ናይዚ ፕረዚደንት ኢማኑኤል ማክሮን ኣብ መወዳእታ ናይዚ ወርሒ ናብ ሩዋንዳ ምብጻሕ ከካይድ እዩ። ብሰንኪ እቲ ኣብ 1994 ዝተፈጸመ ህልቂት ሩዋንዳ ዝምድና ክልቲአን ሃገራት ሓርፊፉ ምጽንሑ ይፍለጥ። ጀርመን ነቲ ኣብ እዋን መግዛእቲ ዝፈጸመቶ ምጽናት ዓሌት ክትክሕስ ምስ መንግስቲ ናሚብያ ኣብ ስምምዕ ከም ዝበጽሐት ሓቢራ። ካብ 1904 ክሳብ 1908 ኣብ ዝነበረ እዋን መግዛእታውያን ሓይልታት ጀርመን ልዕሊ 70,000 ኣባላት ናማን ሄረሮን ዝተባህሉ ብሄራት ከም ዝቐተሉ ይፍለጥ። እቲ ካሕሳ ንወለዶታት ናይቶም ግዳያት ዝጠቅም ገንዘባዊ ምወላን ወግዓዊ ይቕሬታን ዘጠቓለለ እዩ። ኣንግሊካዊት ቤተ ክርስቲያን ደቡብ ሱዳን ነቲ ኣብዚ ቀረባ እዋን ዝተፈጸመ ቅትለት 12 ሲቪላውያን ሰባት ኮኒና። እቲ ኣብቲ ብነዳዲ ሃብታም ምዃኑ ዝንገረሉ ዞባ ኣብየ ዝተፈጸመ ቅትለት ኢድ ሱዳን ዘለዎ እዩ ክብሉ መራሕቲ እታ ቤተ ክርስቲያን ከሲሶም። እንተኾነ ግን ሱዳን ነቲ ክሲ ነጺጋቶ ኣላ። ሰብ መዚ ማላዊ ግዜኡ ዝሓለፎ ኣስታት 20,000 ክታበት ኮሮና ቫይረስ ኣስትራዘኔካ ኣቃጺሎም። ፈለማ ግዜኡ ዝሓለፈ ክታበት ከይጓሓፍ መምርሒ ዝሃበ ውድብ ጥዕና ዓለም ፖሊሲኡ ብምቕያር ክድርበ ኣለዎ ድሕሪ ምባሉ እዩ እቲ ስጉምቲ ተወሲዱ። ናብ ናይ መወዳእታ ትሕዝቶና በጺሕና ኣለና። ክቡራት ሰማዕትና፣ ወኪል ስደተኛታት ሕቡራት ሃገራት UNHCR ዝሓለፈ ሰሙን ኣብ ሱዳን መዓስከር ስደተኛታት ተነድባ ብሓያል ዝናብን ንፋስን ዝዓነወ መጽለሊ ስደተኛታት ንምህናጽ ይሰርሕ ኣለኹ ኢሉ ኣሎ። ብሰንኪ እቲ ንነዊሕ ሰዓታት ዝሃረመ ህቦብላ ዝተሓወሶ ሓያል ዝናብ ብቴንዳታት ዝተሰርሐ ግዜያዊ መጽለሊ ምዕናውን ብኣሽሓት ዝቑጸሩ ስደተኛታት ኣብ ከቢድ ኩነታት ከም ዝወደቑን ዝሓለፈ ሰሙን ጸብጺብና ነይርና። ኣብቲ መዓስከር ካብ ትግራይ ዝተመዛበሉ ልዕሊ 21,000 ስደተኛታት ዝርከቡ ኮይኖም፣ ብሰንኪ እቲ ዝወረዶም ባህርያዊ ሓደጋ ኣብ ከቢድ ጸገም ከም ዝርከቡ እዮም ንBBC ገሊጾም ነይሮም። እቲ ሓደጋ ኣጋጢሙ ምንባሩ ዘረጋገጸትልና ወሃቢት ቃል UNHCR ሱዳን ጁልያ ራፋኤሊ ግዜያዊ ፍታሕ ከም ዝተገበረ ተዛሪባ። Last week on Tuesday, May 11th, ኣብ ዝሓለፈ ሰሙን ሶሉስ መዓልቲ ኣብ መዓስከር ስደተኛታት ተነድባ መጽለሊታት ብሰንኪ ከቢድ ዝናብን ንፋስን ዓንዮም እዮም። ልዕሊ 30 ስድራ ሓድሽ መጽለሊ ኬንዳ የድልዮም። ናይ 400 ሰባት ከዓ መጽለሊኦም ብኸፊል ተሃስዩ ኣሎ። ነዚኦም ክንጽግነሎም ኢና። ካብ መንጎቶም መጽለሊኦም ዝተጎድኦም ኣስታት 40 ዝኾኑ ብግዜያውነት መጽንሒ ተዋሂቦም ኣሎ። ካልኦት ስደተኛታት ድማ ምስ ቤተሰቦም ወይ ዝፈልጥዎም ጎረባብቲ ክጸንሑ ተገይሩ ኣሎ። Or neighbors. እቶም ስደተኛታት ዝተዋህቦም ምግቢ ብሰንኪ እቲ ዝናብ ከም ዝተበላሸወ ሓቢሮምና ነይሮም። እቲ ስደተኛታት ዝበልዎ ልክዕ ምዃኑ ዝሓበረት እታ ወሃቢት ቃል፣ እቲ ከባቢ ጭቃ ብምዃኑ መኻይን ተጠቒምካ ዝስተ ማይን ናውቲ ጽሬትን ምቕራብ ኣጸጊሙ ኣሎ ኢላ። UNHCR ምስ ተሓባበርቱ ብምዃን ድማ ነዞም ጸገማት ንምፍታሕ ይሰርሕ ከም ዘሎ ገሊጻ። UNHCR and partners have promptly UNHCR ምስ ካልኦት መሻርኽቲ ብምዃን ነቲ ኣብ ልዕሊ መዕቆቢ ቦታታትን ኣብ ከም ሽቓቕ፣ መሕጸቢ ነብስን ማይ ዝዳለወሎም ቦታታትን ዝበጽሐ መጠን ጉድኣት ብቕልጡፍ ኣጽኒዖሞ እዮም። በዚ መሰረት ከኣ ንገለ ዝዓነዉ መተካእታ ዝኸውን ሓደሽቲ ኬንዳታትን ፕላስቲክ መሸፈኒታትን ተዓዲሉ ኣሎ። ቅድሚ እቲ ዝናብ መግቢ፣ መደቀሲ ዝኸውን መንጸፍን ካልእን ተዓዲሎም ነይሮም። ኣብዚ እዋን ድማ UNHCRን ተሓባበርቱን እቲ ዘድሊ መሊሶም ንምዕዳል ተዳልዮም ኣለዉ። እዚ ክኸውን ግን እቶም ዝተጎድኡ ስደተኛታት እንታይ ከም ዝሰኣኑ ብምርግጋጽ እዩ። On what was lost. ነዚ ጉዳይ ኣመልኪትና ዘዘራረብናዮ ተወካሊ ኮሚሽን ስደተኛታት ኣብ ሱዳን ዓብዱል ሓፊዝ መሓመድ ካሊል፣ ክራማት ቅድሚ ምጅማሩ መንበሪኦም ክቕየር ከም ዘለዎ ነቶም ዝምልከቶም ኣካላት ክንሕብር ጸኒሕና ኢና ክብል ንBBC ተዛሪቡ ነይሩ። እቲ ኩነታት እናኸፍአ ዝኸይድ እንተኾይኑ፣ ነቶም ስደተኛታት ናብ ካልእ ቦታ ናይ ምዝውዋር ውጥን ዶ ይህልወኩም ዝብል ሕቶ ዘቕረብናላ ወሃቢት ቃል UNHCR ሱዳን ጁልያ ብወገና ዝስዕብ ኢላ። Tunedba as Umm Rakuba. ተነድባ ልክዕ ከም ኡም ራኩባ ነቶም ካብ ትግራይ ዝመጽኡ ስደተኛታት መቐበሊ ክኸውን ብመንግስቲ ሱዳን ዝተዳለወ ቦታ እዩ። ክልቲኦም ቦታታት እዮም ንስደተኛታት ክቕበሉ ጸኒሖም። እቲ ኣብ ተነድባ ዘሎ ኩነታት ንስደተኛታት ዝምቹ ንምግባርን ኣገልግሎት ንምጥንኻርን ድማ UNHCRን መሻርኽቱን ምስ ኮሚሽን ስደተኛታት መንግስቲ ሱዳን ብምቅርራብ ይሰርሑ እዮም ዘለዉ። እዚ ኸኣ ንእዋን ክራማት ዘድሊ ምድላው ምግባርን ሓደጋ ውሕጅ ምቁጽጻርን ዝሓውስ እዩ። ምስ ሓደጋ ውሕጅ ብዝተሓሓዝ ቅድመ ምድላውን ምላሽ ንምሃብ ብኣስታት 14 ሚልዮን ዶላር ኣብዚ ዓመት እዩ ተዳልዩ። እዚ ድማ ሰፊሕ ህንጸት ማይ ዝውሕዘሎም መትረባትን መገድታትን ዘጠቓልል እዩ። ተወሰኽቲ መዕቆቢ ቦታታት እውን ከምኡ። ቅድሚ ተወሳኺ ዝናብ ምምጽኡ ምስ ግዘ ዝግበር ውድድር ስለ ዝኾነ፣ ማሕበረሰብ ዓለም ዘድሊ ሓገዝ ክንገብር ኢና ንጽውዕ። Before more rains arrive in the region. ምስ ኣዋሃዲ መደባት ሃይሉ ሳህልን ኪላ ቴክኒክ ኦስካር ቡንጋን ብምዃን ምሳኹም ዘምሰኹ ኣክሊሉ ጸጋየ። ጽባሕ ኣብ ተመሳሳሊ ሰዓት ብኻልኦት ትሕዝቶታት ክንራኸብ ኢና። ክሳብ ሽዑ ሰሰናዩ ንዓኹም። ደሓን ሕደሩ።